سامع عسرتخلته مأدي سبات محبراويانينا أب فقري استزامدت سدران ولد أولاتنا استفلاليو محبراوي زمدناتاتن تكالاتن كويناون نعبي جنا بناتنا وسانن مرجان أبز مثلنا زمدنا كي تقارنا نفسنا أبستفلاليو زمدناتات تراك تتصوت نرخبا نأبنت زمدنانا مسدرا يجمر ቤተሰብ ጎረቤት ዓዲ ቤት ትምህርቲ ዓርከ መሓዛ ወዘተን እንዳበለ ማሕበራውያን ምዃንና የረጋግጽ ዓቕሚ ኣዳም በፂሕና ብናትና ውሳነን ድላይን ከምኡውን ብእንጻወቶ ተራን እንስከሞ ሓላፍነትን ዝምድናታትና ይስስን ይዓሞቕ ወይ ይተርርን ይድልድልን ገለገለ ዝምድናታት ትባውን ይፎኩስን ይሽሕክርን ደቂ ሰባት ሕጊ ተፈጥሮ ኮይኑና መንፈሳውን ማሕበራውን ኣካላውን ኣእምሮውን ከምኡውን ቁጠባውን ድሌታትና ንምምላእ ኣብ ዝተፈላለየ ዝምድናታት ንርከብን ንምስርትን እዚ መናብርትናን ኣብዛ ዓለም ክሳብ ዘለና ዘይተርፈና ብንቕሓትን ብዘይንቕሓትን ወይ consciously and unconsciously እንኣትዎን እንነብረሉን ዝምድናታት ንምፍታሽ ኣብ ዝቕጽል መደባትና ኣስፋሕ ኣቢልና ሓደ ብሓደ ኣብ ዝተፈላለየ ዝምድናታት ከነስተንትን ኢና ንዝመጽእ ሳምንታት ኣብ ሕብረተሰብና ዘለውን ዝምስረቱን ዝምድናታት ከመዮም ከመይ ዝበለ ክብርታት ይሓቕፉ ኣብዚ እዋን እዚ ኸ ብኸመይ ክንግልገለሎም ንኽእል ዝብሉን ካልኦት ሕቶታትን ከነስተንትን አንቂልና ኣለና ከም ኩሉ ግዜ ድማ ኣብ ናይ ወለዶታት ፍልጠት ምርኩስ ጌርና ጦብላሕታና ከነካፍል ኢና ንሎሚ ንእሽቶ ስእልን መእሰርን ዝኸውን መኽፈቲ ሓሳባትና ናባኹም ነብሎ ድሮ ኣተንቢህናዮ ከም ዘለና ነዞም ዝተፈላለዩ ሰብኣዊ ዝምድናታት ብተምሳል መኣዲ ከነስተንትኖም ኢና ጣዕምን መቐረትን መኣዲ ቤትና መኣዲ ወለድና ዘይናፍቕን ዘይፈልጥን ኣሎና ይንብልን መኣዲ ኣብ ርእስቲ እንተሳተፍታን ኣባላታን ዕንጋለ ወይ ነርቸር እትህቦ ናይ ብዙሕነት ተሳትፎ ተረጋግጽ ሓልዮትን ፍትሓውነትን ትምህር ንዕቤት ተዓንገልቲ ትድርኽን ኪዳኖም ተጽንዕን ከምኡውን መስርሕ ሕዌት ተሳልጥ በዚ ቢልና ናይ ብሕታውን ማሕበራውን ዝምድናታትና ኸ ነዚ ዝተጠቕሰ ክብርታት ይህቡና ዶ ኢልና ክንሓትት ንደሊ ብወገና መኣዲ ንኹሉ ዝምድናታት ሕብረተሰብና ኣብነታዊት መዐቀኒትን መወከሲትን ጌርና ንርዳኣ ከም ውጽኢቱ ኸኣ ዝምድናታት ሰብ ናይ ገዛእ ርእሶም ሒዞሞ ዝመጹ ረብሓታትን ሓደጋታትን ስለ ዘለዎም ከም ናይ መጽናዕቲ ባይታ ጌርና ንወስዳ ኣብ ሕብረተሰብና ዝውቱራት ዝኾኑ ዝምድናታት ድሕሪ ምፍታሽን ብዕምቆት ምስትብሃልን ነዞም ዝስዕቡ ዝምድናታት ከምኒ መውስቦ ሓዳር ሰበኺዳን መባሊቲ ሃገረሰብ ጎረቤት ሕብረተሰብ ሃገር ዜግነትን ሃይማኖትን ኣብ ዝብሉ ኣርእስትታት ሰሪዕና ብስነ ልቦና መኣዲ ከነስተንትኖም ክንፍትን ኢና እዚ ማለት ከምቲ ኣብ ላዕሊ ዘውካእናዮ እዞም ዝምድናታት ዕንጋለ ተሳታፍነት ፍትሒ ዕቤት ተዛመድቲ የረጋግጹ ዶ ኣብ ኪዳን እተሰረቱ ኪዳን ዘጽንዑን ንሕዌት ዘገልግሉን ድዮም ኢልና ንሓትትን ነስተንትንን ተራ ተሳተፍቲ መኣዲ ኣብ ህዝብና ንጹር እኳ እንተኾነ ኩሎም መኣድታት ማለት ዝምድናታት ሕብረተሰብና ግን ከምቲ ኣብ መኣዲ እንረኽቦ ምልኣት ሕዌት ሰብ ይርከቦምን የረጋግጹን እዮም ኢልና ኣይንሓስብን ካብ ትዕዝብትና ብዝተረዳእናዮ መሰረት ተራ ተሳተፍቲ ብፍቑራን ጊላነት ዓብላልነት በዓል ቤት ዝብሉ ክንበርን ክግለጽን ይከኣል መኣድታት ማለት ዝምድናታት ሰብ ኣብ ህዝብና ብብዙሕ መዳያት ክግምገሙ ይኽእሉ እዮም ገለ ግምገማ ንምግባርን ትዕዝብትታትና ንምቕማጥን ዝምድናታት ብመንጽር ዘለዎም ዕላማ ትጽቢታት ሕለኽላኻት ዘለና ስእልታት ንጹርነት ቅንዕና ትካላውነትን ክንሪኦም ክንፍትን ኢና ኣብ መወዳእታ ዝምድናታትና ኣድማዕትን ንሕዌት ሰባት ዘገልግሉን ንኽኾኑ እንብሕተሎም እነፍቅረሎምን እንፍቀረሎምን ሓድሕዳዊ ኣገልግሎት እንወሃሃበሎም ተኽእሎታት ምሉእነት ሰብ ዝረጋገጸሎምን
كنيونت وي transcendence زلوم كخونو اللوم نبل حراي نما أدو ولدنا سلام وسناي كما كأنكم كبرات سمعتنا كمون زي مدب قريبكم كتقلصوا زلهم أرون ستيلان كوخبن نايلو ما أنت مدبنا ما أدي زبل استحيزنا هنا هنزارب نغجمر طعمي إن مقارة ما أدي بيتنا ما أدي ولدنا زينا فقن زي فلتنا الليلة أي بلن بواغني كابز بمبقاس ما أدي بحرسنا عزيوزو تركم مخانو متن كم عيو هزبي خنتنتنون كن لازبولون ناقدين يخون لنا نحسب مالتي إذا خايو تدحر بايتا ويكاتي تاريخ أما تاتا أبتي أبها هلان أبسفل عليه ما عد تمرتين بال ما عد بيتسبالو لازم إذا انتاي مسينا كانت أساس روب زبلينا كن زرارب لما أنت مالتي تي مجمرتا استيلا حفتنا كتب ليوخ جمرلو تدلينا دنت بزي نعاخي عدلك باكي مالتي. Thank you فليبوس. سلام كورات سمعتي. حجي معدي مستناي سبات زمدنا نمنتاي نتأساس رور لنا زبل حتو معدي عب حبرة السبنا وي معدي مكفال كم حدا مسارتاوي كبري وي كأني سبقاو نتنرئيلو نتفتات إنا نرئو تزمدنا هادك سبات كأ حدا مسارتاو نجر مخانو متن سبات محبراوين كساب زخونا اتي زمدناتات نحنا معبالة ناي أمرونا ناي أكلاتنا طعنا بهلو وجن مسرتاو نجر كوينوس لنرخبو مسو كانت تعاسرون فتنا لنا كالاي أب ناي حبرة السبنا ما أدزولو كبرتات أب زمدنا ناي دك سبات كن مهارلو وي كن رعمو نخيل صبو بهلتاتن كبرتاتن اللو إلا أنا حاسب كالا أب ما أدن ريو بزوحات نورمز ويكا كبرتات حدا كابو فتحاونت ويكا جاستس كن رنخيل نعمنت أبناء حبرة السبنا ما أدي أبكر مي هاكت بل علىك يبهال بمتاكن ريانو هالحجزي أبت ما أدز قرب سب قل عابي كأسيلو زبلع قلت يفوزو زبلع ويعابزو خلص نيشتيرو خلص بوز حين السبب يفتا ما أدز الساتف بفلايك عند حر خول ريسورس ديبل ناوي كم دليت كاكتوس خليت خلت هون كاتمجبي متان خول لك ما أرح زغمز عينة حقتات فتحاو قبرو نتي ما أدي مالتي بومت أنك زمدنا راي دك سبات فتحاو زخونه نورمز وي حقتات مونغوم كهلو أزيو أقداسيو كال انتاي كنرن خل تساتافنت وي participation عب حبرة السمنا انتايو ناتكا عبدي خاني اشتي ناتكا ستاتس وي كدرجات حبرة السب بزي قدس ما أديه كم حدا نخلو زملكات نجر غير ماينا نوصلو لقعكم أخاني عب زخونه زمدنا راي دك سبات معرة تساتافنت كهلو الله ويلنا نعم كمون عنقالو ويكأن نرتشر كنرن خل ما أدي عب حبرة السمنا كبدنا تراي كونت انت عنقل منفسنات عنقل فقرة عنقل بزح نجاريات قبل عب منقص درابيت نريو ما أدديو عب مرعى عب حزن كم تيرابيو بزح نجاريزو عنقل اللو تتساتف هفتا ما أدي زمدنا هات وي relationship ناي سوات كاني انت عينت relationship بزي قدس تعنقل الوي كاني nurture تخونه له عينت زمدنا كخونا له حجي انتي كن حاتت يقبعنا إلي حاسب تي أب ما أدن ريو value ويكاتي كبرتات نابتكال هيوتنا نتقمولو له نعم نتفتحو نتستاتف النت عنقالو كنمت أنيحنا بزمت أن كنعقونو يقبعنا كوينو سمعني نعم نتكتاكسي أب حبرات السبنا بايتو تقاب قرباوان بسبوت ترايز قبر نيرو حجي بمنطر participation ويتساتفنت كنرئيه لنا فرق نايتي حبرات السب أنست مالتي أي ساتفوني نيرا نتي بايتو بومت أنكا أو زمت زررب ديو حقتات نتي فرق نايتي حبرات السب دي فتحاو كخون عبد خلو له لقع همزابزي عالم حجنا من تاو أمريكا ناي استفالالو ماينوريتي حبرات السبات representation كل لو تباهيلو as يسرح له أبتكالات أبتهاجر أبتسرعات مالتي سلازم اليوم عينت كبرتات وي نورمز أبتخالق ناي تحبرت السب نتفتات كمي نقدحهم كما أدما إلنا كنحسب قداس وين سمعني thank you
ካብዚ ቀፂሉ ሓውና ኣሮን ትውስኸልና ነጥቢ እንተልዩ ናባኻ ዛ ርእስቲ ሓራይሲ ይቐኒለይ ፊሊጶስ ከመይ ቀኒኹም ኮኸብ ስቴላስ ከምኡውን ዝኸበርኩም ሰማዕትና ሰላም ክትህሉ ተስፋ ይገብር ብጣዕሚ ደስ ትብል ኣርእስትያ ገለ ነጥብታት ክውስኽ እንድሕር ኮይነሲ እቲ መኣዲ ንሓንቲ ስድራ ቤት ወይ ንተሳተፍታ ትህቦ ክብርታት ወይ ኣገደስቲ ነገራት ኣብ ዝምድናታት ብኸመይ ንሪኦም ወይ ብኸመይ ንገልጾም ወይ ከዓ ኣብ ዝምድናታት ናይ ካልኦት ሰባት ንረኽቦም ዶ ኣብ ዝብል ነጥብታት ገለ ንኽውስኽ ሓደ ንመኣዲ ዕብየት ናይ ስድራ ኣበርክቶ ኣለዎ ኢለ ሓስብ ኪዳን ናይቲ ስድራ ቤት ወይ ናይቶም ተሳተፍቲ እውን ኣብ ምድልዳል ሓጋዚት እያ ኢለ ይሓስብ ከምኡውን ሕዌት ንምምፃእ ሓጋዚት ያብል ማለት እዩ በዚ መንፅር ከዓ ኣብቲ ዝምድናታት ወዲ ሰብ እዚኦም ዕብየት ኣብ ዝምድና ክትገብር ኪዳን ክህልወካ ሕዌት ንክህልወካ ኣገደስቲ እዮም ኢለ ይሓስብ ማለት እዩ ዕብየት ክበሃል ከሎ ብዝተፈላለየ መልክዓቱ ክኸውን ይኽእል ካብ ተራ ዝምድና ናይ ሓንቲ መዓልቲ ምፍላጥ ናብ ዝዓበየ ዝምድናታት ክኸይድ ይኽእል እዩ ማለት እዩ መኣዲ ከዓ ከምኡ ነቲ ናይ ስድራ ክብሪ ዘሎ ፍቕሪ ዘሎ ክትዕብዮ ትኽእል ስለ ዝኾነት ኣብ መኣዲ ጉጅም ክትብል ከለኻ ብዙሕ ንዕብየት ደራኸ ዝኾነ ዝርርባት ክህሉ ይኽእል እዩ ኣብ ዝምድናታት ንገብሮም ከዓ ብምብህሃር ብምዝራብ ኣብ መኣዲ ኮፍ ብምባል እውን ዕብየት ክመፅእ ይኽእል እዩ ኣብ ዳሕለፈ እዋን ብዛዕባ ኪዳን ኣስፋ ሓቢልና ተዘራሪብና ነርና ህዝብና ናይ ኪዳን ህዝቢ እዩ ናይ እምነት ህዝቢ እዩ ነንሕድሕዱ ከም ክዳን ናይ ብፃዩ ናይ ሓፍቱ ናይ ኣሕዋቱ ይርያ እዩ ኢልና ነርና ናይ መኣዲ ኣበርክቶ ኣብ ኪዳን ናይ ሓንቲ ስድራ ምሕላው ወይ ናይ ክልተ ሰባት ዓብ ተራ እዩ ከምኡውን ዝምድናታት ኪዳን ክህልዎም ኣለዎም ምትእምማን ክህልዎም ኣለዎም ግድነት ስኻ ዝግበር ወይ ከዓ ስኻ ዝኣጉድል ዘይኮነስ ግን ብኺዳን ዝኸይድ እንድሕር ኮይኑ እቲ ዝምድና ናይ ብሓቂ ልባዊ ምቅብባል ዘለዎ እዩ ክንብልዎ ንኽእል ማለት እዩ ሕዌት እውን ብኸመይ ክረጋገፅ ይኽእል ብመኣዲ ናብ ዝምድናታት እንተኢልና ናይ ዝተበደለ ዓርክኻ ወይ ሓፍትኻ ብፃይካ እስኻ ኢኻ ንሕዌቱ ክትሰርሕ ዘለካ ከምኡውን ኣብ መኣድኻ ድዩ ወይ ኣብ ስድራ ቤት ዝተጎድአ እንድሕር ኣሎ ንሕዌቱ ዝፅዕርሲ ብፃዩ ሓዊ ሓፍቱ እዩ ሕጂ ስለዚ እዚ ዝምድናታት እውን ኣብ ሕዌት ዝፅዕት ንሕዌት ዘምፅእ ዝምድና ክኸውን ኣለዎ ይብል ካብዚ ሓሊፈ ዝምድናታት ሓደጋታት ኣለዎም ዶ ወይ ብልጭጣቶም እንታይ እዩ ኢለ ክዛረብ ደሊ ብልጫታት ናይ ዝምድናታት ከምዚ ክንጠቕሶ ዝፀናሕና እዩ ብዙሕ ብልጫታት ኣለዎ ግን ሓደጋታት ኣለዎ ዶ ዝምድናታት ብፍላይ ከዓ ኣብቲ ሕብረተሰብና ማለት እዩ ሓደ እቲ ቀንዲ ነገር ዝምስረት ዝምድና ዕላምኡ ሃቐንኡስ እንታይ እዩ ኣገዳሲ ኮይኑ ዝስምዓና ብፍላይ እንድሕር ኣብ ሓደ ኮሚኒቲ ወይ ከምዚ ገጠራዊ ኣካይዳ ዘለዎ ሕብረተሰብ እንድሕር ኮይኑ ብናቱ ዘገምታዊ ዕብየት ስለ ዝዓቢ እቲ ዝምድናታቱ ንክተሓጋገዝ ንክትደጋገፍ ናብራ ንክዋፃእ ኢሉ ስለ ዝኸይድ ብዙሕ ኣድማዕን ስራሕ እንዳሰርሐ ይኸይድ እየ ዝብል ግን ምስ ዕብየት ምስ ምምፃእ ብዙሕ ነገራት ምትእታው ምዕባለታት ዝምድናታት ናይ ረብሓታት ክኾኑ ይኽእሉ እዮም ንረብሓ ኢልካ ተኣትዎ ዝምድናታት ክህሉ ይኽእል እዩ ሕጂ እዚ ኣብቲ ሃቐንኡ ፀገም ኣለዎ ጉድኣት ኣለዎ ማለት እዩ ካልእ ግን ዋላ ኣብቲ ናይ ቀደም ሕብረተሰብና እንድሕር ሪኢቕና ገለ ትንክፍ ደበለቶ ነይሩ ስቴላ ገለ ንኻልኦት ሰባት ኣብ ዝምድና ደይእቱ ወይ ዝኸፍል ኣባህላታት ኣተሓሳስባታት ኣለዎ ቅድሚ ሕጂ እውን ተዘራሪብናሉ ነርና መስለኒ ኣብቲ ሰብ ዝብል ኣርእስትና ንገለ ሰባት ብናቶም ተፈጥሮ ድዩ ወይ መበቆላውነቶም እንዲ ተራእዩስ ኣብቲ ዝምድናታት ከም እኹላት ወይ ምዑርያት ሰባት ኣይረኣዩን ብኸምኡ እውን ይንፀጉ ሕጂ እዚ ካብቲ ገለ ፀገማት ናይ ዝምድናታት ባዕሉ እቲ ሕብረተሰባዊ ኣካይዳ ሓቂፍዎ ደሎ እዩ ክንብሎ ንኽእል እዚ ከዓ ብብዙሕ ኣስተብህሎን ምብሃልን ክዕረድ ኣለዎ ካብቲ ባህልታት ምስቲ ኩሉ ፅቡቕ ነገራቶም ተሰኪሞሞም ዝኸዱ ሕማቅ ወይ ገፈላት ክንብሎም ንኽእል ከምዚ ዓይነት ተርእዮታት ኣለዎ ማለት እዩ ኣብዚኣ ክውድአና ሕጂ ነጥበይ ብጣዕሚ ፅቡቕ መግለፂ ዕሙቕ ዝበለ ብሓው ኣሮን ከምኡውን ሓፍትና ስቴላ ኮኸብ ክትውስኾን ወይ ክትብሎን ትደሊ ናባኻ ባይ يغنيلي ፊሊጶስ ሰላም ሰማዕቲ ኣብቲ ሰብኣዊ ዝምድናታት ዝብል ኣርእስቲ ስለ ዘለና መልክዕ መኣዲ ንገልጾ ዘለና መታን ሰማዕትና ድሓን ዝኾነ ስእሊ ንክህልዎም ንብዙሕ ክፋላት ናይ ዝምድናታት ኢና ንዛረብ ንፍትን ዘለና ኮይኑ ስማዓኒ እቶም ዓይነታት ዝምድና ኣብዚ መደብና እውን
በብግዚኡ ክንዛረበሎም መደባት ኣሎ ቅድሚ ሕጂ እውን ገለ ተንኪፍና ነርና ገለ ካብኦም ክጠቅስ ክፍትነ ንስኹም ብፆተይ እውን ክትሕግዙኒ ኢኹም ስለዚ እንታይ እዩ እቲ ዝምድናታት ንብሎ ዘለና ሰብ ምስ ሰብ ጥራይ ዘይኮነ ምስ ብዙሕ ነገር ኣብ ሂወትካ ዘጋጥመካ ነገራት ኣሎ ሕጂ እቶም ንትንክፎም ኣርእስትታት ሕልፍ ኢለ ክገልፆም ክፍትነ ትስእሊ መታን ክህልወና ሓንቲ ክገልፃ ክጅምር ዝደሊ እታ ዜጋ ዝብል ቃል ኣሎ ንሱ ኣመፃፅኡ ካብ ግእዝ ዜጋ ከም ነዳይ ወይ ድኻ ፅግዕተኛ ከም ጊላ ወይ እውን ከም ብልሙዳ ዘራርባ ከም ባርያ ኮይኑ ይግለጽ እዩ እቲ ዜጋ ዝብል ቃል ስለዚ ዜጋን ዜግነትን ክንሪኦ ተኾይና ሃገራት እቲ ዜግነት ኢልና ንፅውዖ ዜግነተይ እዚ እዩ ንብሎ ከመይ እዩ እንታይ እዩ ናቱ መረት ናቱ ትርጉማት ከመይ ክንነብሮ ንኽእል ምስኡ ተታሒዙ ትኸይድ ካብ ሕብረተሰብና ክነምፅኦ ንኽእል ሃገረሰብ ዝብል ኣሎ ሕጂ ሃገረሰብ ብልምዲ ክንፅውዖ ከለና ገጠራዊ ወይ ካብ ገጠር ዝመፀ ኢና ንብል ግን እቲ ጥንታውነት ካብኡ እንዴት ማዕቢለን ተን ከተማታት ሃገረሰብሲ ናይ ሰብ ሃገር ደን ዋላስ ናይ ዜጋታት ወይ ናይ ጊላታት ሃገር እንደኾና ዘለዋ እቲ ትርጉሙን ኣነባብሩን ብሰፊሕ ትንክፎይና ግን እሱ ይሕስበካ እቲ ናይ ዜጋ ትኾነላ ሃገር ባርያ ትኾነላ ኣተሓሳስባ ዘሎ ወይስ ከም ሰብ ኮንካ ትረኣየሉ ሃገረሰብ ዝበሃለሉ ምዝ ተሓሒዝና ሕጂ እንታይ ክንርኢ ንኽእል ኣብቲ ኣፀዋውዓ ናይ ዝሓለፉ ወለዶታት ወዲ ዓዲ እከለ እዩ ጓል ዓዲ እከለ ኢና ንሰምዕ እሱ ከዓ እንታይ እዩ እቲ ናይ ውሉድና ወዳ ነቲ ዓዲ ኮይኑሎ ሰብ ወይ ከዓ ጓላ ናይቲ ዓዲ ናይ ወለዶ ዝኾነ ምትሕሓዝ ዝርአ መበል ሳልሰይቲ ክትንክፋ ዝደሊ ምዝውን ቁርባ ተመሳሳሊ ክነልዕሎ ፀናሕና እቲ መብስቦ ዝብል ዝምድና እዩ ምስኡ ዝቀራረብ ትርጉም ኣሬንጅድ ሜሬጅ ኢና ኢልና ከነማዕራርየ ፈቲና ዘለና ሕጂ እዚ ኣብቲ ዝመፅእ ደባትና ኣስፋሕ ኣቢልና ክንገልፆ ኢና ግን ስእሊ ንምሓዝ ካልእ ተወሳኺ ኣብ መደባትና ጠቐስናዮም ወይ ንጠቕሶም ናባኹም ብጣዕሚ ፅቡቕ ዝምድናታት ሰብ ኣብ ዝመፅእ መደባትና ነቕርቦም ኣርእስታት ክትንትኑ ፀኒሕኩም ኣነ እውን ብወገነይ ኣብቲ መደብ ዝሓለፈ መደብ እውን ነይሩ ውልቃውነት ማለት ንርእስኻ ዘለካ ዝምድና እዩ ምስ ርእስኻ እንታይ ትሪኣ ከም ውልቃው ዶ ትሪኣ ከም ብሕታው ዶ ትሪኣ ኣብ ዝሓለፉ መደባት ቀዲምና ስለ ዝገለጽና ፍሉጥ እዩ እቲ መጀመርታ ዝምድና ምስ ርእስኻ ትገብሮ እዩ ካብኡ ከዓ ተቐጻልነት ናበይ ክወስደና ክእል ሕብረተሰብ ኣብ ህዝብና ክስራሕ እንተኮይኑ ብውልቃውያን ሰባት ዲ ክስራሕ ብብሕታውያን ሰባት ክስራሕ ሕብረተሰብ ከንታይ እዩ እቶም ሰባት ክሓብሩ ከለዎ ማለት እዩ ብዙሕ ግዜ ዝሓድነት ዝብል ቃል ክሰምዕ ከለኹ እኩበ ሰብ ዝተኣከቡ ዓይነት ክንገብር ንደሊ ምክንያቱ ወይ ሓደ ሰብ ክንገብር ንደሊ ሕብረተሰብ ግፍሕ ዝበለ ናይ ዝተፈላለዩ ሰባት ፍልልያት ዘማእክል ናይ ዝተፈላለዩ ኣረኣእያ ዝሰምዕ ባህሊ ኣካይዳ قدم أبيلاون استيل حفتنا تقول صنعت ناي دمتي ناي وحدان كسمع زغل سفح زبالة خوان كله تعنا ذلو حبرتسب كله غلي مالتي زون حدا خبط مدبنا سلازخونه أو بعمق نزاره ولينا مالتي بمقتصال هايمانوت ونجزار سوز زمدناي زمدنا مستي نأمنو أملاخ كرخبنا يلو سسرحة سرحاتي سون أب هيوتنا أب هيوت هزبي عبتر ኣለዎ ከመይ ጌርና ንርድኦ እንታይ ትርጉም ህበና እንታይ ኣሎ ናቱ ጽቡቕ ወጎድኒ ናቱ ሓደጋታት ኣርእስቱ ሒዙ ክንዛረበሉ ስለ ዝኾና እዙን ሓደ ካብቲ ዝምድናታት ይለሪኦ ማለት እዩ እቲ ናይ መጨረሻ ዝምድና ብወገነይ ከስተፍለሉ ዝደሊ ምስ ደቅና እንታይ ዓይነት ዝምድና ኣለና እቲ ኣብ ሕብረተሰብና ኣብ ህዝብና ዘሎ ኣረኣእያ ንትመጽእ ወለዶሲ እንታይ ክንብሎም ንኽእል ከመይ እናተባሃልና ከመይ ተታሓዝና መፂና እዩ ስለዚ ሱን ሓደ ርእሱ ዝኸኣል ዓምዲ ሒዙ ክዛረበሉ ኢና ማለት እዩ ብምቕጻል ጾታዊ ዝምድናታት ዝብል ኣሎ እቲ እንታይ ዓይነት ተራእኻ ትጻወት ኣብ ዝኾነ ዝምድናሲ እንታይ ዓይነት ተራእኻ ትጻወት ብጣዕሚ ኣገዳሲ ኮይና ንረኽቦ እዞም ኩሎም ዝምድናታት ተራ ተጻወት ኣለዎም እንታይ እዮም ተራ ተጻወት ክንብል እንተኮይና ንኣብነት ኣብ ሰብ ሓዳር እንተኮይኖም ወይ እውን ሰብ ኺዳን ወይ እውን ኣብ መውስቦ ፍቁርን ተፈቃርን ኣፍቃርን ተፈቃርን ሓደ ካብቲ ተራ ዘሎ እዩ ካልእ ኣብ ዝምድናታት ከም ሓደጋውን ክንሪኦ ንኽእል ናይ ጊላነት ተኽእሎታት ኣሎ
ኩሉ ዝምድናታት ጽቡቕ ዝምድና ማለት ኣይኮነን ዓማጽን ተዓማጹን ንገዛ ርእሱ ዝምድና እንዲ ስለዚ ጊላነቱን ክህልዎ ክእል እዩ ብሽም ጽቡቕ ቃል ዋላ እውን ንኣብነት ብሽም ሓዳር ድዩ ብሽም ሃገር ድዩ እቶም ተሳተፍቲ ናይቲ ዝምድና ብኸመይ ይናወሩ ገለስ ናይ ኣምር ወይ ክውንነት ናይ ጊላነት ኣሎ ዶ ይኽንብል ንኽእል ከምኡ ዝስማዓና ምስ ሃገርና ክኾን ይኽእል ምስ ብጻይና ምስ ብጸይትና ወይ ምስ ንሳተፈሉ ዘሎ ሃይለና ሃይማኖት ክኾን ይኽእል ምስ ዘለና ማሕበር ክኾን ይኽእል እዚ መጽንዑ ጽቡቕ ኢሉ ሓስብ ካብኡን ቁርብተይ ፍልይ ዝበለ እንታይ ኣሎ እቲ ናይ ዓብላልነት ጉዳይ ኣሎ ጊላነት ባርነት ክንብሎ ዝኸብደና እንተኮይኑ ንዕብለል ዘለና ድምፅና ንኸይንዛረብ ጠጠው ዘብለና እቲ ተኽእሎታት ናይ ሰብ ንኸይንበጽሕ ዝዕንቅፀና ኩነታት ዝምድና ደለና ኢልና ክንሓቶ ንኽእል ኢና ንፃወቶ ተራ እዩ ኣብ ዝኾነ ዝምድና ይዕብለሉ ኣሎ ኢልና ክንሓትት ንኽእል ካልእ ካ ጽቡቕ ከም ኣብነት ክጠቕሶ ዝደሊ በዓልቲ ቤት ወይ ከዓ በዓል ቤት ዝብል ዘረባሉ ሕጂ ብሃገርና እቶም ሰብኣይን ሰበይትን በቲ ወግዓዊ ኣፀዋውዓና ንሕድሕዶም ክፀዋውዑት ክትሰምዕ ከለኻ ይገርም እዩ ያብ በዓልቲ ቤተያ ተን ንስተ ከዓ በዓል ቤተይ ኢለን ክፅውዖም ከለዋ ንርኢ እዚ ከዓ እቲ ጽቡቕ ናይ ተሳታፍነት ካብቲ ኣዘራርባ ናይ ተቓልንቲ ክትሪኦ ትኽእል በዓል ማለት እቲ ምብዓል በዓላት ክንርኢ ንኽእል ካልኣይ እውን ክፋለይ ክንብል ንሰምዕ እሞኒ እዚ ዓይነት ዝምድና ከዓ ኣለዎ ተራ ክፃወት ከዓ ንኽእል ኢና ማለት ስለዚ እዚ እንታይ ዓይንና ከፍተልና ክእል ኣብቲ ዘለና ዝምድና ሲ እንታይ ዓይነት ተራ ዝፃወት ዘሎ ኺልና ክንሓትትን ክነስተብህልን ይከኣል ማለት እዩ እዚአን ብምባል ናብቲ ካልኣይ ገጽ ናይ ዝርርብና ክሓልፍ ስቴላ ሓፍትና ናባኺ ካልእ ካብ ዓይነታት ዝምድናታት ሓዳር ክንርኢ ንኽእል ሓዳር ሕጂ በዚ ናይ ሎሚ ዘበን ዘሎ ዝምድናታት ሮማንቲክ ሜሬጅ ወይ ከዓ ሮማንቲክ ሪሌሽንሽፕ ኢልና ትርጉም ሂብና ኣለና ከም ዝርዳእኒ ሓዳር ናይ ርእስኻ ምፍላጥ ከምኡውን ብጻይካ ወይ ብጸይትኻ እትፈልጠሉ ግዜ ኮይኑ ስማዓኒ ነፍስኻ ምፍላጥ ክንብል ከለና ሕጂ ኣተሓሳስባኻ ርድኢትካ እንታይ ኻ ትደሊ ካብቲ ዝምድና ከምኡውን ናትካ ስምዒታዊ ድሌት እንታይ ዓይነት ሓገዝ ኢኻ ትደሊ ወይ እንታይ ዓይነት ምድግጋፍ ኢኻ ትደሊ ፍቕሪ ከመይ ኻ ትርድኦ ወይ ብኸመይ ኻ ስኻ ትቕበሎ ዝኣመሰሉ ከምኡውን እቲ ኢንተርዲፔንደንሲ ወይ ናይ ምትሕግጋዝ ብኸመይ ኻ ትነብሮ ወይ ከመይ ኻ ክትነብሮ ትደሊ ዝኣመሰሉ ትፈልጠሉ ግዜ ኮይኑ ስማዓና ማለት እዩ ካልእ ዓይነት ዝምድና ሰበኺዳን ክንርኢ ንኽእል ኢና ሰበኺዳን ኣብ ዝተፈላለየ ዓይነት ዝምድና ትሪኦ ኢሰንስ ወይ ከዓ ናይ ዝምድና ገጻት እዩ ብሕፅር ዝበለ ክገልፆቶ ኮይነ ሰበኺዳን ኪዳን ዘለዎ ወይ ብኪዳን ዝእሰር ዓይነት ዝምድና ክንብሎ ንኽእል ኣብ ሕብረተሰብና ልሙድ ኣባሃህል ኣሎ ኪዳን ኣለና ወይ በዓል ኪዳን እዩ በዓልቲ ኪዳን እያ ክብሉ ንሰምዖ ናይ ሕጂ እዋን ክንሓስቦቶ ኮይና ከዓኒ ወይ ከምዚ ኣብዚ ሕጂ ዘሎ ግዜ ክንሓስቦቶ ኮይና ሰበኺዳን ወይ ኪዳን ዘለዎ ምሕዝነት ወይ ዝምድና ንብሎ መጀመርታ ነፍስኻ ትፈቅደሉ ወይ ከዓ ሰልፍ ኣክቹዋላይዝ ትገብረሉ ቀፂልካ ትተሓጋገዘሉ ከምኡውን ሰርቪስ ኣገልግሎት ነንሕዱ ዝወሃሃበሉ ነቲ ኣብቲ ዝምድና ዘሎ ሰብ ኣገልግሎት ትወሃሃበሉ ዝምድና ምስ ሰበኺዳን ከነ ተኣሳስሮ ፈቲና ኣለና ካልእ መባሊቲ ዝብል ዝምድና እውን ክንርኢ ንኽእል መባሊቲ ሕጂ ምስ ሶልሜታት ተኣሳሲርና ኣለና መባሊቲ ንብሎ ምሳኻ ዝበሊ ዝምድና እዩ እቲ ምስ ሰባት ዘሎ ዝምድና ኣሎ በዓል ሓዳርካ ድዩ ምሕዝነት ዘለካ ሰብ ድዩ መባሊተ እዩ ክትብሎ ትኽእል ኢኻ እንድሕር ምሳኻ ስጋ ብሂወት ዘለካ ዝኸይድ ዝምድና ከምኡውን ካልኦት ነገራት እውን ካብ ሰባት ወፃኢ እውን ዝምድናታት ኣሎ ምሳና መባሊቲ ዝኾኑ ንኣብነት ባህሪ መባሊቲ ክኸውን ይኽእል እዩ ወይ ኣብ ስራሕና ዘለና ፍቕሪ ወይ ኣብ መጽሓፍ ምንባብ ዘለካ ፍቕሪ ሶ እቲ ዝምድና ሲ ካብ ሰብ ናብ ሰብ ጥራይ ዘይኮነ ምስ ብዙሕ ኣብ ሂወትና ንገብሮ ነገራት ክነተኣስሮ ንፍትና ኣለና ንሕጂ ብዚኣ ክውደ ቴንክ ዩ
أنا تخمل إدلي كابتن قال زمدناتات بحر سدرا خمت إلي لدا حسب قربتنا وي مس زمدنا مس قربت كاز لكا زمدناتات كمي بلج علو بتحبرة سبنا وي انت عينت يوتي مس قربنات مس قربت كاز قبر زمدنا بتعمي أقداسي سلازي ناي قربتنا زمدناون كنرئينا مالاتي كالي بزعبا مريت ود سب مس مريت زلو زمدنا خميو إلنا هنقلصينا بحفشو أبزعاس أب جنرال ني أفريقيا بحالتات تريناسي تي زلوم زمدناتات قلصو خلو vertical and horizontal إلهم يقلصو تي horizontal بحال مس سبن مس كال فطراتن انتلاي مريت حويس كازلوم زمدناتات horizontal ولو نتي vertical كأمست spiritual هوت ويكا spiritual أملاخ دلهم زمدناتات أب هايمانوت تقليتي تتنكيفي كومو عين الزمدنا الله مالتي بفلاي حاجة أبتناي مريت الزمدنا عند حرمت يوسي أب هلاونا مريت تمركز هوت سلا زنبرت زبزح ماجوريتي لكن محجة زنبر حبرت سب ولا حجة منكم وقت بالإخاتي جن بمحراس دفلت كبرنا مريت زسمعو صبغ زمدنا مس مريت بسمعو كاو حالفوها مريت ندابو مريت عدبو ناتباله كبرني مريت ون زوهاب دلول زمدنا الله إلي يحسب إزي خاخن ريو خنفتينا قال فتنكفوز دلي زمدناتات بمنصر simplicity and complexity كما يوم زمدناتات قرهناتن متحلاخن علوم دو إلنا خنحاتت ويد قلبو دو يا عبد زبوز حزم ناتات حدا عينت ملكع وحدا عينت بحر نايسب ويكا مقربات علوم كنبل عين خلينا نناتهم طلبات علوم قاليهم بقرهنا زخدو سمبل كا سمبل لغونو زمدناتات علو قاليهم كومبلكس دهونه زحتت زمدناتات علو ازي عمنتاي دمركوس فلاي ابتي ناتو كومبلكسيتي ندعبي خمص خلو እቲ ዝምድና እንዳሓየለ እንዳደልደለ ድመጽ ደሎ ኮይኑ ይስማዕኒ እቲ ዝምድና ኸ ናይ ግርህነትን ወይ ከዓ ናይ ሲምፕል ምዝኸውን ከዓ ፎከስ ዝበለ ዝምድና ብዙሕ ኢንቮልቭመንት ወይ ምጥባቅ ዘይብሉ ዓይነት ዝምድና ገይረ ክገልጾ ይደሊ ማለት እዩ ካልእ እውን ዕላማታት ዝምድና አንተ ያቀድማ ቢለ ተንኪፌ ነይረ ዕላማታት ዝምድና ናቱ ጉድኣት ወይ ረብሓ ክሕልውሉ ይኽእሉ እዮም انت عينت علاماتات اللوم زمدناتات استفعلالي زمدناتات كم زخن تقصون مستنحنا استفعلالي علاماتات اللوم بزي ناتهم علاماتات مسرد كا بحر نايتسب كقانس يطول بيهم اب حدار اتيخا كم زي حدار كتكون ايتخلني خاني حدار علامه زحتو نغرات اللو اب كل عين زمدناتات ونقل خبصحو تدلي شوتات سلدلو مسؤو ختقانه تگدديخا ابتي زمدناتات مالتي زين خبل دليل الله مسلني يغني له جبو أرستي أمتي خالنا خارون كابت زقلت كاو قرب نخوسخ زمدنا بمنصر تثبيت ويكا expectations نبلوم ثم نعطوهم نقورهم زمدناتات نسنت عينة تثبيتات هنا نعطوهم وينت عينة تثبيتات كما قلنا هنا ندلي تثبيتاتنا كاب بزح نجارات مسرت كون خليهم كاب أبا أمرون عن سؤال نجار نسو هبينا نمتو نسوم عديو على أن تسألنا عديو سويتات هالو كال سبات همونغونا أب كبابينا زرلو زهبو سئلي وي دنس أبار وهيوت نسون كال تثبيتات فترنا خيلي سلازم توم نحنا نأتهم زمدناتات بزيهم كم نسأل لهم فلت علينا كال تي مسوز تحاز تي سئلتات كالوكا زلو وي بمنصر ناتكا ابي زراخايو وي انت عينت امرخات سائل دلو سئلي خانتي زمدنا تنبرو زلخا نزبلون كمدو نخيل بمنصر سئلتات وي بيكتشرز يعني رول موديل ناي منتاي خاطر يختل نزبل مستثبيتات ازي تحازيو سو خانتايو توم نغورم زمدناتات ناي من ابنت زختوليم وي انت عينت لما أنت عينت لي أبو أمره حجر كاي خاتي جمرهم عزي وساني هجي تي كأنده صراحة لجلنا بزوم نجار عزيهم ندحر بجوبو نهي وتناس خيد تأمنا زبالنا يا تمام تحيزنا تنقو روز ندناون
ጥዕና ዘለዎ ወይ እውን ደጋፊና ከም ዝግለጽ እንሐ ብብዙሕ ነገር ንዓና ዘዕንግለናን ዘማምቆናን ክኸውን ኢለ ይኣምን ኣነ ከዓ እንታይ ክውስኽ ምደለኹ እቲ ኣብ መንፅር ንሪኦ ዘለና እቲ ዝምድናሃት ሓደ ንጹርነት ወይ ከዓ ኣርቲኩሌሽን እዚ ሕጂ እንታይ ማለት እዩ ድሌታትካ ረብሓታትካ ከምኡውን ገደባትካ ካብቲ ተኣትዎ ዘለካ ዝምድናሃት መጀመርታ ምስ ነፍስኻ ብንጹር ምፍላጥ እዩ ቀፂልካ ከዓ ምስቲ ኣብቲ ዝምድና ምሳኻ ድሳተፍ ዘለዉ ሰባት ምዝርራብ እዩ እቲ ረብሓታት ድበልኳ ናብ ሕጂ ቁርብ ከብረሃ ረብሓታት ከም ሓደ ናይ እንካን ሃባን ወይ ትራንዛክሽናል ደይኮነ ክኸውን ደሎ ኣብ ዝምድናሃት ሰርቪስ ወይ ከዓ ኣገልግሎት ዘማእከለ ክኸውን ይግብኦ ካልእ ኣብ ንጹርነት ቀልዓለም ብብዝሒ ንርኢና ኣብ ሕብረተሰብና ቀልዓለም ዘይብሉ ወይ ከዓኒ ስኻ ዘይተኣምነሉ ነገር ካብ ክትነብርን ካብ ክትዛረብን ንጹርነት እንድሕራሎ ትቁጠብ ክሕግዘካ ይኽእል እዩ ማለት እዩ ካልእ ብመንፅር ግሉጽነት ከዓ ወይ ከዓ ኣውተንቲሲቲ ክንሪኦ ንኽእል ኢና ዝምድናሃት እዚ ሕጂ ቀዳመይቲ ትመፅኒ ኣብ ርእሰይ vulnerable ምዃን እዩ ብምሉእ ልብኻ ወይ ከዓ ነስኻ ኾንካ መቕራብ ኣብቲ ዘለኻዮ ዝምድናሃት ማለት እዩ ካልእ ብመንፅር ትካላዊ ዝምድና እውን ወይ ኢንስቲትዩሽናል ክንሪኦ ንኽእል ኢና ናቱ ጥቕምታት ርዱእ ኮይኑ ኣብ ዝተፈላለዩ ዓይነት ዝምድናሃት ንኣብነት ኣብ ሃገር ኣብ መንግስቲ ኣብ ሃይማኖታዊ ኣብ ውድብ ኣብ ሰባት እውን ንኣብነት መርዓ ሓደ ካብቲ ኢንስቲትዩሽናል ትካላዊ ባእታ ዘለዎ ዝምድና እዩ ግን ዝምድናሃት ኣገዳሲ ዝኾነ ባእታ ናቱ ኣለዎ ናይቲ ትካላዊ ኣተሓሳስባ ወይ ኣሰራርሓ ናቱ እሱር ምዃን ከዓኒ ካብቲ ሓደጋታት ኢልና ዝጠቐስናዮ ዓንቲ ወይ እሱ እዩ ማለት እዩ እዚኣተን ተን መንፅር ሪሌሽንሽፕ ኣብዚአን حراي زمدناتات كمي كخونو اللوهم ويكا نحنا خمي مرقصينا اب زمدنا خميو اب زبل زعبا انت خبل للي حدا تي زمدنا نبحتلو زمدنا علنا دو إلنا نحاسب نخيلنا اب زغون عينة زمدنا مالتي نبحتلو زمدنا مالتي انت مالتي كم بحتاوين سواسي نحنا تحساسبانا راران حلينا مستي نحنا نزامودو سبات بناتنت نزامودلو زمدنا لنادو إلكا كحتتيكال زي نتي تعاتو زمدنا كم تقدمنا زتقسنايو أقد السرق وحيتاتون عبنت ناي كيدان زمدنا ناي فتح زمدنا ناي كال زمدنا نخخون حجازي مالتي حد الزمدنا تبعتلو زمدنا اندحر كويني لا يحسب عنه كال خاطر تعاتو زمدنا تزلخايو زمدناسي نبوزح تخولوتات وين تخولوتات عدل هبكادو نختفتش حجازي ديو تعاتو زمدناسي نبالو تخولوتات نمر اي زحجز كهون አለው ምክንያቱ ዝምድና ከም ትድበልናዮ ሓደ ንሕቤት ንሕዌት ንፍትሕ እንድሕር ኮይኑሲ ብተኽእሎታት ብምርኣይ ክመጽእ ይኽእል እዩ እዚ ዓይነት ብልጫታት እውን ስለዚ ዝድርት ዘይኮነ ነቲ ሓደ ሰብ ዘለዎ ዓቕምታት እንታይ ደኣ ንተኽእሎታት ድኸፍት ዝምድና ክኸውን ኣለዎ ትንኣትዎ ዝምድና ይብል ማለት እዩ ይቐኒለይ أنا من بوجني نقلق مرقتنا إلنا نحسبهم كتقصت خوينة الزلنا يو زمدناتات نفكرلون كخون البلد سي نعون زغنع كخون على إلنا نحسب زي كاب سبعة زمدنا تناي حدار وي رومانتيك ريليشنشيب وزاي ولا هنا بصراحة حلو صراحة أبتنبرلو عادي أبتنبرلو هاجر تخبرولون كم سب كونكات فكرولون ناتكام فقرات زرائيلون انت زي كوينو تانا زي بلو زمدنا إلنا نقولزو نخيل سلازي زين دا تقسكو نايلومي حسابي زي عزو سخوتلو نباخ أنا هانتاي كوسخلام دلوه تي زمدناتات أقولقلتا ويكا service toward each other دلو كخون علو تسبون أفتي زمدنا كأتخلو أقولقلوت كهبنتهم أب كبابي أزلو آمينو
ክብገስ ኣለዎ ዝበለፀ ሰብ ክኸውን ክሕግዙ ኢልካ ክትኣትውስ እቲ ምሳኻ ዘለዎም ከምኡ ንዓኻ ክሕግዘካ እቲ ዝበለፀ ወይ ከዓ እቲ ጥዕና ዘለዎ ዝምድና ኢልና ንሓስብ ፊሊጶስ ናባኻ ክቡራት ሰማዕትና ብስፍሕ ዝበለ ክትንተን ፀኒሑ እታ ንፈልጣ ማኣዲ ደኣ ክሳብ ክንዲዚ ከመይ ገፊሓ ዝብል ርእይቶም ትዕዝብትን ክህሉ ይኽእል እዩ ግና ከምቲ መጀመርታ ዝገለጽናዮ እቲ ማኣዲ ወለድና ማኣዲ ቤተሰብና ኢልና ንጽውዖ ከም ኣብነታዊ መስርሕ ከም ኣብነታዊ ባይታ ነቲ ኩሉ ዝምድናታት ናይ ኣብ ህዝብናን ሕብረተሰብናን ንዕዘቦ ከም መግለፂ ኢና ክንጥቀመሉ ፀኒሕና ኣብዚኣ ዝተረፈትኒ ነገር እንተልያ ብዛዕባ ዝምድናታት ጽልዋ ክንገድፎ ንደሊ ማኣዲ ዝተፈላለዩ ደረጃ ኣሎ ማኣዲ ቤተሰብ ክኾን ይኽእል ማኣዲ ትምህርቲ ክኾን ይኽእል ማኣዲ ናይ ብጾት ክኾን ይኽእል ባዕሉ እንተ ሃገር እውን ማኣዲ ናይቲ ህዝቢ ሕብረተሰብ እውን ብንርእሱ ዝኸኣለ ማኣዲ እዩ ግና ጠጠው ወይ ከዓ ደውታ ከይሂበና ክንጥንቀቕ ኣለና ምክንያቱ ብሕልፊ ኣብዚ ምዕራባዊ ዓለም ኣብ ኒሽ ከባቢና ክንሕፀር ንርአ ንሕና ናይዛ ደቂ ዓዲ ዘይኣ ጥራይና ባዕቢ እውን ንሕና ደቂ ሃገር ጥራይና ክንብል ንርኢ ወይ ደቂ ሃይማኖት ዚና እቲ ማኣዲ ብዙሕ ነገራት ፀጋታት እኮ ተለዎ ናይ ደውታ ወይ እውን ናይ መዕፀዊ ተኽእሎታት ስለ ዘለዎ ክንየውነት ትራንሰንደንስ ክንብሎ ንኽእል ክህበና ክእል ኣለዎ ከምኡ ምስ ዝግበር ከዓ እቲ ፍትሒ ክንፍታሕ ንኽእል ክንቅፅል ንኽእል ጣዕምን ማዓሞቕ ህይወትን ክነስተማቐር ንኽእል ኢለ ይሓስብ ወገነይ ኣብ ዝተረፈ ክቡራት ሰማዕትና ከም እንደገና ስለቲ ግዜኹም ሂብኩም ትሰምዑናን ትከታተሉናን ዘለኹም ደጊመ መስግን ኣብ ዝቕፅል መደብና መውስቦ ኣብ ዝብል መደብ ሒዝና ክንረኽበኩም ኢና ማለት እዩ ይቐኒየልና ቻው تدران من كلهم لساني